ሰላም ዝኸበርኩም ተኸታተልቲ መደብና። ንሎሚ ኸኣ ኣቦ ወንበር ልኡላዊት ባይቶ ሱዳን ጀነራል ዓብድልፋታሕ ኣልቡርሃን ኣስመራ ምእታውን ንፖለቲካዊ ኩነታት ሱዳን ንምፍታሕ ዝዓለመ ርክባት ኣብ ኣስመራ ይካየድ ምህላውን ኣመልኪቱን ዝወፀ ሓበሬታ፣ ከምኡውን ካልእ ንኣሽቱ ሓበሬታታት ናባኹም ነብሎ። ስለምክታልኩም ነመስግን። ንፖለቲካዊ ኩነታት ሱዳን ንምፍታሕ ዝዓለመ ርክባት ኣብ ኣስመራ ይካየድ ኣሎ። ንቕልውላው ሱዳን ፖለቲካዊ ፍታሕ ንምንዳይ ዝዓለመ ዲሞክራሲያዊ ቀጽሪ ሱዳናውያን ካልኦት ዝተፈላለየ ሰልፍታት ጸለውቲ ፖለቲከኛታትን እታ ሃገር ዝሳተፍዎ ኣብ ኣስመራ ርክብ ይካየድ ኣሎ። ኣብዚ ኣኼባ ዝሳተፉ ዘለዉ ኑር ኣልዲን ጣሃ ንዲሞክራሲያዊ ቀጽሪ ሱዳናውያን ዝወከለ ላዕለዋይ በዓል መዚ ክኸውን ከሎ፣ ኣመሓዳሪ ዞባ ዳርፉር ሚኒ ኣርኮ ሚናዊ፣ ላዕለዋይ ኣቦ ወንበር ቤት ምኽሪ ቤጃ ሰይድ ትሪኪ፣ ላዕለዋይ ተጸዋዒ ሃረንዱዋ ኢማም ዓብዱራሕማን ኣል ሳዲቅ ኣል ማህዲ፣ ዶክተር ኣል ቲጃኒ ሲሲ፣ ኣልኣሚን ጃውስ ዳዊድ፣ ኣልቱም ሓጆ፣ ከምኡ እውን ወከልቲ ዝተፈላለያ ሰልፍታት ማሕበረሰብ ሱዳን እዮም። እዚ ጉጅለ ምስ ፕሬዚደንት ኢሳያስ ኣፈወርቂ፣ ላዕለዎት ሰበ ስልጣን ኤርትራን ዝተፈላለዩ ርክባት ዘካየደ ኮይኑ፣ ፕሬዚደንት ልኡላዊ ባይቶ ጀነራል ዓብዱልፈታሕ ኣልቡርሃን ዝመርሖ ጉጅለ እውን ሎሚ 11 መስከረም 2023 ኣስመራ ምእታዉ ይፍለጥ። ሎሚ 11 መስከረም 2023 ኣቦ ወንበር ልኡላዊት ባይቶ ሱዳን ጀነራል ዓብዱልፋታሕ ኣልቡርሃን ዝመርሖ ልኡኽ መንግስታት ሃገር ናይ ስራሕ ምብጻሕ ንምፍጻም ኣስመራ ኣትዩ። እቲ ልኡኽ ኣህጉራዊ ማዕርፎ ነፈርቲ ኣስመራ ኣብ ዝበጽሓሉ ፕሬዚደንት ኢሳያስ ኣፈወርቂ ተቐቢልዎ። ምስቲ ልኡኽ ሚኒስተር ጉዳያት ወጻኢን ካልኦት ሰብ መዚ እታ ሃገርን ኣስመራ ኣትዮም ኣለዉ። ኣቐድም ኣቢሉ ንዲሞክራሲያውያን ሓይልታት ሱዳናውያን ካልኦት ዝተፈላለዩ ሰልፍታት መራሕትን ወከልትን ፖለቲከኛታት ህዝቢ ሱዳን ንቕልውላው እታ ሃገር ፖለቲካዊ ፍታሕ ንምንዳይ ዝዓለመ ኣብ ኣስመራ ርክብ ከካይዱ ምጽንሑ ድማ ይፍለጥ። እዚ ከምዚ ኢሉ ከሎ ፕሬዚደንት ኢሳያስ ኣፈወርቂ ንንጉስ ሃገረ ሞሮኮ መሓመድ ኣል ሳዲስ ናይ ጽንዓት መልእኽቲ ልኢኹ። ብምኽንያት እቲ ኣብ ሰሜን ኣፍሪቃዊት ሃገር ሞሮኮ ተኸሲቱ ዘሎ ከቢድ ሰብኣውን ንዋታውን ዕንወት ዘኸተለ ምንቅጥቃጥ መሬት ፕሬዚደንት ኢሳያስ ኣፈወርቂ ናብ ንጉስ መሓመድ ኣል ሳዲስ ናይ ጽንዓት መልእኽቲ ልኢኹ። ፕሬዚደንት ኢሳያስ ኣብ መልእኽቱ ህዝብን መንግስትን ኤርትራ ነቲ ሞሮኮ ብሰንኪ እቲ ትማሊ ዝጎነፈ ምንቅጥቃጥ ምድሪ ምጥፋእ ህይወት ልዕሊ 2000 ዘስዓቦ ሰፊሕ ዕንወትን ዝተሰምዖ ዓሚቕ ሓዘን ገሊጹ። ሆስፒታል ብርሃን ዓይኒ ኣስመራ ኣብ ሓደ ሰሙን ዘይመልእ ግዜ 1103 መጥባሕቲ ሓበላ ዓይኒ ብዓወት ኣካይዱ። ንኣርባዕተ ናይ ኮርንያ ቲሹ ምስግጋር እውን ንፋልማይ እዋን ኣብ ኣስመራ ብዓወት ፈጺሙ። ከምኡ እውን ካልእ ንኣማኢት ዝቑጸሩ ዜጋታት ሕክምናዊ ምኽሪ ኣካይዱ። እዚ ብምትሕግጋዝ HCP ኪዩር ብላይንድነስ ዝተባህለ ወጻእተኛ ትካል ምስ ሆስፒታል ብርሃን ዓይኒ ኣስመራ ብምውህሃድ ዘካይዶ መጥባሕቲ ንብዙሓት ዜጋታት ካብ ዑረት ዓይኒ ኣናጊፉ ብርሃን ሂቡ። ተሓከምቲ ካብ ኩሉ ከባቢታት ኤርትራ ብቆጸራ ዝመጹ ህጻናትን ዓበይቲ ሽማግለን ዝርከብዎም እዮም። እቲ ብዕለት 4 መስከረም 2023 ዝተኻየደ ዕዉት መስርሕ ምስግጋር ናይ ኮርንያ ዓይኒ ቲሹ ኣብ ኤርትራን እቲ ሆስፒታልን ንፋልማይ እዋኑ ምንባሩ ካብ ወጻኢ ሃገር ብምምጻእ ኣብቲ መወከሲ ሆስፒታል ዝዓይ ዘሎ ሓፈሻዊ ሓኪም ዶክተር መንግስ ባይሩ ኣብ ናይ ትዊተር መልእኽቱ ኣፍሊጡ ምንባሩ ይዝከር። መወከሲ ሆስፒታል ብርሃን ዓይኒ ኣስመራ ኣብ 2016 ብቑዕ ዝበሃል ናውቲ ሕክምና ዓይኒ ከም ዝዓጠቐ ኣብ እዋኑ ሓላፊ እቲ ሕክምና ዶክተር ካሕሳይ ፍስሓጽዮን ገሊጹ ነይሩ እዩ። መዓልታዊ ካብ 150 ክሳብ 200 ሕሙማን ኣገልግሎት ክህብ ዝጸንሐ መወከሲ ሆስፒታል ብርሃን ዓይኒ ኣስመራ ንከም HCP ኪዩር ብላይንድነስ ዝኣመሰለ ወጻእተኛ ትካል ናይ ወጻኢ ሞያውያን ሓካይም ብምክታት ሰፊሕ መጥባሕቲ ዓይኒ የካይድ ምህላው ይፍለጥ። ዝኸበርኩም ተኸታተልቲ መደብና፣ ንሎሚ ዝበልናዮ ሓጸርቲ ዜናታት ኣብዚ ወዲና ኣለና። ስለምክታልኩም ነመስግን። ብሩኽ ምሸት።